ሰላም ክቡራት ተኸታተልቲ ዳስና ኤክስትራ፣ ኣብዚ ዝሓለፈ ቀረባ መዓልታት ዘርጊሕናዮ ኣብ ዝነበርና ሓፀርቲ ዕለታዊ ዜናታት፣ እቲ ብሃብቱ ኣብዚ እዋን ብደረጃ ዓለም ኣብ ሳልሳይ ደረጃ ክስራዕ ክኢሉ ኣሎ ዝበሃል ኢሎን ማስክ፣ ብመንገድታ ናውራሊንክ እትበሃል ትካሉ ገይሩ ኣብ ርእሲ ሓንቲ ሓሰማ ቺፕ ወይ ድማ ኤሌክትሮኒካዊ ጭራም ብምእታው ምንቅስቓሳታ ክከታተሎ፣ ከምኡ ድማ ዝኾነ ምንቅስቓስ ኣብ እትገብረሉ እዋን ኤሌክትሮኒካዊ ዝኾነ መልእኽቲ በታ ቺፕ ተሰዲዱ ንሶም ኣብቲ ኮምፒውተራት ክርእይዎ ክኢሎም ብምንባሮም እዩ። እዚ ዜና ምስ ተዘርግሐ ኸኣ ከምቲ ኩሉ ግዜ ሓደ ፍሉይ ዝኾነ ቴክኖሎጂ ምስ ዝቕልቀል ዘጋጥም ተቃውሞን ደገፍን ክረክብ ዝጀመረ ኮይኑ፣ ክሳብ ዝቐረበ መዓልታት ከኣ መዛረቢ ማዕከናት ዜና ዓለም ኮይኑ እዩ ነይሩ። ብፍላይ ከኣ ኢሎን ማስክ እዚ ሕጂ ኣብ ሓሰማ ፈቲንዎ ዘሎ ቺፕ ኣብ መጻኢ ኣብ ወዲ ሰብ ክፍትኖ መደባት ዘለዎ ብምዃኑ፣ እዚ ቴክኖሎጂ እንታይ እዩ ዝብል ሕቶ ግድን እዩ ኣብ ሓሳብካ ክመጸካ። ኣብዛ ቻነል ከምቲ ዝተፈላለየ ዛዕባታት ዳህሲስና እነቕርብ፣ ንሕጂ ኸኣ እዚ ተቐልቂሉ ዘሎ ቴክኖሎጂ ከመይ ይመስል፣ ከምኡ ድማ ካልእ ምስኡ ዝተሓሓዝ ዝተፈላለየ ሕቶታት ዝምልስ ትሕዝቶ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ኣብ ኣካላት ወዲ ሰብ ብፍላይ ከኣ ኣብ ሓንጎል ኤሌክትሮኒካዊ ነገር ክትተክል ዝብል ሓሳብ ካብ ነዊሕ እዋን ኣትሒዙ ወትሩ ኣዛራቢ ከምኡ ድማ ኣገራሚ ዛዕባ ኮይኑ ብምጽንሑ፣ እዚ ሕጂ ኢሎን ማስክ ኣብ ሓሰማ ፈቲንዎ ዘሎ ምትካል ኤሌክትሮኒካዊ ነገር ኣብ ግብሪ ምስ ረኣየ ግና ካብ ኣገራሚ ምዃን ሓሊፉ ገለ ደጋፊ ከምኡ ድማ ገለ ተቃዋሚ ዝኾነ ሰብ ከጥሪ ክኢሉ ዘሎ ምህዞ ኮይኑ እዩ ዝርከብ። ኣብዚ ክመጽእ ዝኽእል ሕቶ ድማ እዚ ምህዞ እንታይ እዩ ዝብል ኮይኑ፣ ነዚ ንምምላስ ከኣ ነቲ ኢሎን ማስክ ብኣካል ብቐጥታ ዝገበሮ ፈተነ ክንርኢ ኢና ንግደድ። ኢሎን ማስክ ኣብቲ ብቐጥታ ዝግበር ዝነበረ ፈተነ ነቶም ኣብኡ ተኣኪቦም ዝነበሩ ኣካየድትን ኣውፈርትን እቲ ስራሕ ሙሉእ ብሙሉእ ውሕስነት ዘለዎ ኣብ ምዕባለ ወዲ ሰብ ከኣ ሓደ ስጉምቲ ንቕድሚት ከም ዝኾነ ብምግላጽ እዩ ነቲ ቴክኖሎጂ ከቕርብ ዝተረኣየ። ብድሕሪ እዚ ኸኣ ነቶም ተኸታተልቲ ኣርባዕተ ሓሰማታት ይቐሪብሎም። ካብተን ኣርባዕተ እታ ቀዳመይቲ ዝኾነ ኤሌክትሮኒካዊ ነገር ዘይተተኽለላ፣ እታ ካልኣይቲ ሓንቲ ቺፕ ኣብ ርእሳ ዘለዋ ክኸውን እንከሎ፣ እታ ሳልሰይቲ ኸኣ ክልተ ቺፕ ኣብ ርእሳ ዝተተኽላ እያ። እታ ራብዐይቲ ግና እቲ መስርሕ ናይ ምትካልን ምእላይን ናይቲ ቺፕ እንዳተኸየደላ ብቐጥታ እያ እትረአ። ከም መግለጺ ኢሎን ማስክ ኸኣ እታ ቺፕ ኣብ ሓንጎል ምስ ተተኽለት እንድሕር ኣድላይነታ ኣብቂዑ ኣብ ዝኾነ እዋን ክትእለ ጸገም ዘይብላን ነቲ ተተኺላትሉ ዝነበረት ኣካል ከኣ ዝኾነ ጉድኣት ዘይተስዕብ ከም ዝኾነት እዩ ገሊጹ። ኣብቲ ኣጋጣሚ ከም ዝተረኣየ ኸኣ እዛ ቺፕ ኣብ ርእሲ ብሓደ ፍሉይ ንኸምኡ ተባሂሉ ዝተሰርሐ ሮቦት ተገጣጢማ ኣብ ርእሲ እትኣቱ ኮይና፣ ኣብ ክባ ኸኣ ኣስታት 1024 ዝኾኑ ንኣሽቱ ስልክታት እዮም ዘለዋ። ብድሕሪ እዚ ክመጽእ ዝኽእል ቀንዲ ነገር እንድሕር ኣሎ ኸኣ፣ ሕራይ እዚኣ ተሰሪሓ ንበል፣ ኣብ ምንታይ ክትጠቅም እያ ዝብል ሕቶ ክመጽእ ይኽእል እዩ። እቲ መልሲ ኸኣ ኢሎን ማስክ ኣብቲ ዝነበረ ፈተነ ብሰፊሕ ገይሩ እዩ ተንቲንዎ ዘሎ። ከምቲ ንሱ ዝብሎ ኸኣ፣ እዛ ሕጂ ኣብ ምዕባለ ዘላ ቴክኖሎጂ ኣብቲ ኣብ ርእሲ ወዲ ሰብ ትትከለሉ ግዜ ምስ በጽሐት፣ ነቶም ኣብ ርእሶም መጉዳእቲ ገጢምዎም ኣካሎም ዝለመሰ ወይ ድማ ከም በዓል ፓርኪንሰን ዝበሃል ሕማም ሃልይዎም ምንቅስቓሳቶም ክቆጻጸሩ ኣብ ዘይክእሉ ዝበጽሑ ደቂ ሰባት ምንቅስቓሳቶም ክቆጻጸሩ ክትሕግዝ እያ ኢሉ። ንእግረ መንገድና ንኣፍልጦ፣ ፓርኪንሰን ዝበሃል ሕማም ኣካላትካ ፈጥፈጥ ኢሉ ምቁጽጻር ዘስእን ንከም ፍሉጥ ናይ ዓለምና ተጓሳጣይ መሓመድ ዓሊ ክለይ ሒዙ ዝነበረ ሕማም እዩ። ኢሎን ማስክ ኸኣ እዛ ሕጂ ኣብ ርእሱ እትኣቱ ቺፕ ኣብ መጻኢ እቶም በዚ ሕማም ዝተጠቕዑ ሰባት ኣካላቶም ተቖጻጺሮም ንጥፈታቶም ብግቡእ ክገብሩ ክትሕግዞም እያ እዩ ዝብል ዘሎ። ካብዚ ወጻኢ ኸኣ ከም መግለጺ ኢሎን ማስክ እዛ ቺፕ ኣብቲ ዝለዓለ ናይ ምዕባለ ደረጃ ኣብ እትበጽሓሉ ግዜ ሕማማት ናይ ልቢ ወይ ድማ ናይ ርእሲ መጉዳእቲ ቅድሚ ምግጣሙ መጠንቀቕታ ክትሰድድ፣ ከምኡ ድማ ናይ ስነ ኣእምራዊ ሕማማት ኣብ ምፍዋስ፣ ናይ ምዝካር ክእለት ኣብ ምዕባይ እንዳበለ ብዙሕ ጥቕምታት እዩ ገሊጹ። ኣብ መወዳእታ ኸኣ እታ ቀንዲ ኢሉ ዝጠቐሳ ጥቕሚ፣ ዓለምና ኣብ መጻኢ ሰብ ሰርሖ ብልሒ ኣብ ብዙሕ ካብ መዳያታ ተሳታፊ ክኸውን ብምዃኑ፣ እዛ ቺፕ ኣብ ርእሲ ሰብ ተተኺላ እቲ ሰብ ነቲ ምዕባለ ክወዳደር ከተኽእሎ እያ ኢሉ። ኣብቲ ብቐጥታ ዝተገብረ ፈተነ ኸኣ እተን እቲ ቺፕ ኣብ ርእሰን ዝተተኽለለን ሓሰማ ዝኾነ ምንቅስቓስ ክገብራ እንከለዋ፣ እታ ቺፕ ኤሌክትሮኒካዊ ዝኾነ መልእኽቲ እንዳሃበት እያ ተራእያ። ኢሎን ማስክ ኸኣ ነዚ ሕጂ በታ ትካሉ ዝኾነት ኒውራሊንክ ተሰሪሑ ዘሎ ምህዞ ውሑስ ከምኡ ድማ ብዙሕ ጥቕሚ ኣለዎ ክብል እዩ ገሊጽዎ ዝርከብ። እዚ ይኹን እምበር ርእሲ ወዲ ሰብ ሓደ ካብቶም ተነቀፍቲ ከምኡ ድማ ዝኾነ ይኹን መጽናዕቲ ክትገብረሎም ብጣዕሚ ከበድቲ ዝኾኑ ክፋላት ወዲ ሰብ ብምዃኑ፣ እዚ ናይ ኢሎን ማስክ ምህዞ ግድን እዩ መዛረቢ ኮይኑ ብዛዕባኡ ብዙሕ ጸብጻባት ክዝርጋሕ ዝተራእየ። ድሕሪ እዚ ኩሉ ናቱ ፈተነታት ክመጽእ ዝኽእል ሕቶ እንድሕር ኣሎ ኸኣ፣ ናይ ኢሎን ማስክ ኣብ መጻኢ እንታይ ክኸውን ክንርኢ ኢና። ቅድሚ ሕጂ ግና ኣብ ርእሲ ዝተተኽለ ዝኾነ ኤሌክትሮኒካዊ ነገር ነይሩ ድዩ ዝብል ሕቶ ክመጽእ ዝኽእል ኮይኑ፣ እቲ መልሲ ኸኣ እወ ዝብል እዩ። ገለ ካብቶም ኣብ ርእሲ ወዲ ሰብ ተተኺሎም ጥቕሚ ዝተረኽቦም ኤሌክትሮኒካዊ ነገራት ምስ እንርኢ ኸኣ፣ መጀመርያ እትመጽእ ኸኣ እታ ኩልና እንፈልጣ ገለ ናይ ምስማዕ ጸገም ዘለዎም ደቂ ሰባት ዝጥቀሙላ ኮክሊየር ኢምፕላንት እትበሃል መሳርሒት እያ። እዛ ዝበዝሕ ግዜ ብዕድመ ዝደፍኡ ደቂ ሰባት ኣብ እዝኖም እትርእያ መሳርሒት ብደገ ንእሽተይ ማይክሮፎን ዘለዋ ኮይኑ፣ እቲ ማይክሮፎን ካብ ደገ ዝመጽእ ድምጺ ተቐቢሉ ነቲ ኣብ ውሽጢ ናይታ እዝኒ ክፋል ኣትዩ ዘሎ ስልክታት ነቲ ዝመጾ ድምጺ ብመልክዕ ኤሌክትሮኒካዊ ምልክታት ገይሩ እዩ ዘሕልፎ። እቲ ኤሌክትሮኒካዊ ምልክታት ከኣ ኣብ ውሽጢ ኣብቲ ናይ ምስማዕ ክፋል ኣካልና ምስ በጽሐ፣ እቲ ሰብ ነቲ ካብ ደገ ዝመጽእ ድምጺ እንታይ ምዃኑ ክሰምዕ እዩ ዘኽእሎ። እዚ ምህዞ ከኣ ሓደ ካብቶም ኤሌክትሮኒካዊ ነገራት ምስ ሓንጎል ኣራኺብካ ውጽኢት ተረኺብዎ ብዙሓት ሰባት ካብ ምጽማም ዘድሓነ ምህዞ እዩ። ካልእ ኣብነት ድማ ኣብ ጉዳይ ምርኣይ ኮይኑ፣ ከም በዓል ሓንቲ ሰከንድ ላይት እትበሃል ትካል ንገለ ናይ ዑረት ጸገም ዘጋጠሞም ሰባት ሓንቲ ኣብ ደገ ካሜራ ዘላታ ኣብ ውሽጢ ኸኣ ነቲ ዝቐድሐቶ ናብ ኤሌክትሮኒካዊ መልእኽቲ ቀይራ ናብ ሓንጎል ብምስዳድ እቶም ናይ ዑረት ጸገም ዘጋጠሞም ደቂ ሰባት ክርእዩ እትሕግዝ ምህዞ ክንጠቅስ ንኽእል ኢና። ካብዚ ቀጺልና እውን ኣብ ዓመተ 2014 2 ክሳብ 1 ኪሎ ሜተር ርሕቐት ዘለዎም ሰባት ሓደ ኣብ ርእሲ ዝኽደንዎ ምስ ሓንጎሎም ርክብ ዘለዎ መሳርሒ ምስ ተተኽለሎም፣ እቲ ሓደ ነቲ ናይቲ ሓደ ኢድ ብሓሳቡ ከንቀሳቕስ ከምኡ ድማ ክደፍኦ ክኢሉ ነይሩ እዩ። እዚ ዘፍርሕ ዝመስል ቴክኖሎጂ ኸኣ ኣብ ግብሪ ውዒሉ ዝፈልጥ ሓቂ እዩ። እዚ ብሪጅን ብሬንስ ተባሂሉ ዝፍለጥ ፕሮጀክት ከም ፈተነ ኣብ ኣሜሪካ ዩኒቨርሲቲ ዋሽንግቶን እዩ ተገይሩ ዝነበረ። ካብቲ ዘገርም ድማ እዚ ናይዛ ዩኒቨርሲቲ ቴክኖሎጂ ሓደ ሰብ ኣፍልጥኡ ናብ ካልእ ሰብ ከይተዛረበ ብሓሳቡ ገይሩ ክሕልፍ ክሕግዝ እዮም ተስፋ ገይሮምሉ ዘለዉ። እዚ ማለት ከኣ መምህር ንተምሃራዩ በቲ መሳርሒ ብሓሳቡ ክምህሮ እዩ ዝብል። ካልእ ኣብነት ድማ ሓንቲ ጠቕሊላ ዝለመሰት ሰበይቲ ኣብ 2012 ሓደ ምስ መትንታታን ሓንጎላን ርክብ ዘለዎ ሰብ ሰርሖ ኤሌክትሮኒካዊ ኢድ ምስ ተገጥመላ ነቲ ሮቦት ዝኾነ ኢድ ብሓሳባ ከተንቀሳቕሶ ክኢላ ነይራ እያ። ካልእ ኣብ 2008 እውን ሓደ ህበይ ኣብ ርእሱ ብዝተተኽለሉ ኤሌክትሮኒካዊ ነገራት ነቲ ኣብ ጥቕኡ ዝነበረ ሮቦት ብሓሳቡ ገይሩ ከንቀሳቕስ ክኢሉ ነይሩ እዩ። ኣብዚ እዋን ከኣ ኢሎን ማስክ ነዛ ኣዳቂቑ ንእሽተይ ገይሩ ካብ ሳንቲም እትንእሽ ገይርዋ ዘሎ ኤሌክትሮኒካዊት ነገር ኣብ ርእሲ ሰብ ከእቱ ይሓስብ ኣሎ ምስ ተባሃለ፣ ብዙሓት ክኢላታት ናይዚ ዓውዲ ቅድሚ ሕጂ እውን ከምዚ ዓይነት ፈተነ ተገይሩ ስለ ዝፈልጥ ኣብ ግብሪ ከውዕላ ይኽእል እዩ ዝብል እምነት እዩ ዘለዎም። እዚ ይኹን እምበር ኣብዚ እዋን እቲ ቀንዲ መካትዒ ዘሎ እታ ቺፕ ክትገብሮ እትኽእል ነገራት ኮይኑ፣ ንሱ ኸኣ ከም መዘከሪ ኮይና ናይ ምዝካር ክእለትካ ከተዕቢ ከምኡ ድማ ክሳብ ስምዒታትካ ክትቆጻጸር ትሕግዘካ ዝብል ኮይኑ፣ እዚ ኸኣ ቅድሚ ሕጂ ተፈቲኑ ዘይፈልጥ ምዕባለ ብምዃኑ እዩ እዛ ናይ ኢሎን ማስክ ቺፕ ኣቓልቦ ስሒባ ዘላ። ብዙሓት ማዕከናት ይሕብርኦ ከም ዘለዋ ኸኣ እዛ ቺፕ ኣብ ብዙሕ ሕማማት ሓጋዚት ኮይና እንድሕር ተረኺባ እሞ ኸኣ ኣብ ዕዳጋ እንድሕር ወሪዳ ኣብ መጀመርያ ዋጋኣ ክቡር ክኸውን ትጽቢት ከም ዘሎ ክገልጻ እንከለዋ፣ ድሕሪ ቁሩብ ዓመታት ከኣ ከምዚ ዘላቶ እንድሕር ብጽቡቕ ማዕቢላ ኣብ ምፍዋስ ብዙሕ ሕማማት ጥቕሚ ክህልዋ ይኽእል እየን ዝብላ። እዚ ይኹን እምበር ነዛ ናይ ኢሎን ማስክ ቺፕ ዝነቕፉ ወገናት እታ ትካል ኣብዚ ቀረባ ዓመታት ተጀሚራ ኣብ ሓጺር ግዜ ምስ ርእሲ ወዲ ሰብ ዝኣክል ተነቃፊ ክፋል ርክብ ዘለዎ ምህዞ ክትምህዝ ኣመና ቀልጢፋ ከምኡ ድማ ብዙሕ ተወሳኺ መጽናዕቲ የድልያ ኣሎ ክብሉ እዮም ቅሬታኦም ዘስምዑ። በቲ ኮይኑ በቲ ኸኣ ኣብዚ እዋን እቲ ማርስ ክበጽሕ ስፔስ ኤክስ እትበሃል ትካል ዝመስረተ ከምኡ ድማ ወናንታ ብኤሌክትሪክ ዝሰርሓ መካይን እተፍሪ ትካል ቴስላ ዝኾነ ኢሎን ማስክ ካልእ ፍሉይ ዝኾነ ሓሳብ እዩ ኣብ ግብሪ ኣውዒሉ ዘሎ። ቅድሚ ሕጂ ብዛዕባ ኢሎን ማስክ ተዛሪብና ንፈልጥ ብምዃና ብዛዕባኡ ክትፈልጡ እትደልዩ ኣብ መወዳእታ እዛ ቪድዮ ኣብ ዘሎ ስእሊ ብምጥዋቕ ኣብዛ ቻናልና ዝተዘርግሐ ድሕረ ባይትኡ ክትከታተሉ ትኽእሉ ኮይንኩም፣ ብዛዕባ እዚ ሕጂ ዝተዛረብናሉ ትሕዝቶ ዝምልከት ምንጭታት ክትርእዩ ምስ እትደልዩ ኸኣ ኣብዚ ታሕቲ ኣብ ዘሎ መግለጺ ናይዛ ቪድዮ ኣብኡ ዝርከብ መላግቦታት ብምጥዋቕ ክትከታተሉ ትኽእሉ ኢኹም። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።